መሳርሕትና ተወልደ ወልደገብርኤል ዘዘራረቦ ሽሙን ሓላፍነቱን ክግለጸሉ ዘይደለየ ወታደር ኤርትራ፣ ሕዚ ካብ ትግራይ ወጺእና ኣብ መሬትና ኢና ዘለና ምስ በለ ከምዚ ኢሉ። ንሕናሲ ካብ ጣብሪ ጀሚርና ብዓዲ ኣገዳይ ብዓዲ ዳዕሮ ጌርና ናብኡ እናተኾለና ናብ ኣክሱም፣ ዋላ ብሽረ ሓሊፍና ናብኡ እናተኾለና ኣብ ሽረ ኣብ ኣክሱም ንሕና ንወሰከፍ ህዝቢ ናይ ትግራዋይ ንሕና ናቱ ፀግዒ ዳ ነርና እምበር ኣብ ሲቪል ዝዓለመ ዝኾነ ዕላማ ኣይነበረናን። ኣምብሻይ ከማን እቲ ህዝቢ ትግራዋይ ኣባና መፂኡ ካብ ፌደራል ይመዓቆብ ከም ነበረ ጥራይ ኢና ንርዳእ ነርና። ህዝቢ ኣክሱም ንባዕሉ ካብቶም ሰራዊት ካብቶም ሓሊፎም ትኩሱ ዝነበሩ ናይ ውግእ ኩናት ኮይኑ ግብረ መልሲ ክወሃብ ግድን እዩ። ግን ኣብ ሰላማዊ ህዝቢ ዝዓለመ ወላ ሓደ ነገር ከም ዘይነበረ ኣነ ባዕለይ ብዓይኒ መሰኻክር እየ ኣብኡ ስለ ዝነበርኩ። ህዝቢ ትግራይ ኣባና መፂኡ መዕቆብ ከም ዝነበረ፣ ንሕና ኣንበሻይ ናቱ ዘራይ ናቱ ፀግዒ ናቱ ሓላይ ከም ዝነበርና እየ ዝኣምን። ከም ውግእ ሓሓሊፎም ዕላማ ዘይነበሮም ኣብ ፈላሲ ኮይኖም ዝትኩሱ፣ ሓሓሊፎም ኣብ መንገዲ ፀይቂ ዝገብሩ ዝነበሩ ግብረ መልሲ ክወሃቦም ግድነት እዩ። እንተዘይኮይኑ ግን ኣብ ህዝቢ ኮነ ኢልካ ዝተተኩሰ፣ ኣብ ህዝቢ ኮነ ኢልካ ዝወረደ ዝኾነ ሓደጋ ከም ዘየለ ግን ኣነ ባዕለይ የረጋግፀልካ። ዝኸበርኩም ሰማዕቲ፣ መልሲ ሰበ ስልጣን ምስ ረኸብና ክነቕርበልኩም ኢና። እዚ ኣብ ኣክሱም ተፈጺሙ ዝተባህለ ጭፍጨፋ ካብ ግዳያት ስድራ፣ መሰኻኽር ዓይንን ኣምነስቲ ኢንተርናሽናልን ዝሃቦ መግለጽን ወጻኢ ካብ ካሊእ ነጻ ምንጪ ኣይተረጋገጸን። ገብረ ገብረ መድህንየ ካብዚ ካብ ሲልቨር ስፕሪንግ ሜሪላንድ።